ንሓደር ክትፍተው ትፍተው ይፍትው ኢራብ መዓረይ ምእሳኽዩ ኣብ ሕዛት መዓለይ። ንሓደር ክትፍተው ትፍተው ፍትው ኢራብ መዓረይ ምእሳኽዩ ኣብ ሕዛት መዓለይ። ሸኻ ዓድና ለማሉ ሞዛ ዓድና ብርሃን ናብኡ ንዕኒ ሻምብቆና ንቓኒ። ሸኻ ዓድና ለማሉ ሞዛ ዓድና ብርሃን ናብኡ ንዕኒ ሻምብቆና ንቓኒ። ትሽረበኺ ትቑነኺ ሸገ ወኒ ድራሪው ንዓይኒ ሃነይነ ኣቢሉኒ። ትሽረበኺ ትቑነኺ ሸገ ወኒ ድራሪው ንዓይኒ ሃነይነ ኣቢሉኒ። ሰላም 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 ንኹላትኩም። ኣብ ኣውቶቡስ፣ ኣብ ባቡር፣ ኣብ ነፋሪት፣ ኣብ መኪና፣ ኣብ ዝባን ፈረስ፣ ኣብ ሕቖ ደርሆ፣ ኣብ መናፈሽያ ከምኡውን ኣብ ዓራትኩም ተጋዲምኩም ትዛነዩ፣ ትላኸፉ፣ ትወዳደሱ፣ ትጻረፉ ዘለኹም ክቡራት፣ ንሕና ጽቡቕ ኣለና። ክብርን ምስጋናን ንልዑል ፈጣሪ። ግድን ኣይኮነን ክትስሕቁ ዘለኩም። ትሕዝቶና ክኾርየኩም ወይ እውን ከሕርቐኩም እንተኽኢሉ እውን ዝጓሓፍ ኣይኮነን። ንኽትሕጎስ እንተ ደኣ ቅሩብ ኴንካ፣ ወላ ብመርዓ ጻጼኻ ባህ ዝብለካ። ንእቶ በሉ፣ ኣብ ኣፍ ደገ ጠጠው በዚሑ። ባሕረኛ መቸም ዘይከዶ ዓዲ ዳርጋ የብሉን እንድዩ። ዓመት ይገብር ሓደ ኤርትራዊ ናብ ዓዲ ህንዲ ብስራሕ ይኸይድ እሞ፣ ኣብ ሓደ ሰፈር ሓደ ዓቢ ሰብኣይ የጋጥምዎ። እቶም ሰብኣይ ብእንግሊዝ፣ "ካበይ መጺካ ዝወደይ?" ባሕረኛ፣ "ካብ ኤርትራ።" ሰብኣይ ንመጀመርያ ግዜኦም ድሕሪ ነዊሕ ዓመታት ኤርትራዊ ብምርካቦም ተሓጒሶም እናነብዑ ብጸያፍ ትግርኛ፣ "ኣነ እውን እኮ ኤርትራዊ እየ" ኢሎም ሓቒፎም ሰዓምዎ እሞ ናብ ገዝኦም ወሲዶም ምስ ስድርኦም ኣላለይዎ። እቲ ሰብኣይ ኣብቲ ዓዲ ምስ ሓንቲ ህንዳዊት ተመሪዖም ወሊዶም ዘሚዶም ጽቡቕ ናብራ እውን ገይሮም እዮም። ድሕሪ ምሳሕን ሻህን ከኣ ዕላሎም ቀጸሉ። "ኣንታ ወደይ፣ እቶም እንግሊዝስ ኣለዉ ዶ ኣብቲ ዓድና ገና?" ክብሉ ይውከስዎ። "ሓወቦይ፣ እዞም እትብሎም እንግሊዝ ቅድሚ ምውላደይ ነይሮም ደኣ ይብሉኒ እምበር፣ ኣነስ ኣየርከብኩሎምን።" ኣየ! ብርሃን! መንእሰያት ንሓደ ዝተመርዓወ ዓርኮም ከሰንዩ እንዳ ሓሙ ናይቲ መርዓዊ ይኸዱ እሞ፣ ምሰን ኣብቲ መርዓት ዝነበራ የዕልሉ። ሓደ ካብቶም ኣዕሩኽ ግን ስቕ ኢሉ ይሰምዕ ጥራይ ስለ ዝነበረ፣ ሓንቲ ሰበይቲ፣ "ንስኻስ ኣይተዕልልን እንዲኻ?" ክትብል ትውከሶ። "ጥዑም ኣይወጻንን እዩ፣ እዋእ!" ትብል ሰንቢዳ ዘይተጸበየቶ መልሲ ብምስማዓ። "በሮቕ በሊ፣ እዋይ!" ትብል ዝገደደ ብምስንባት፣ "ከመይከ በሮቕሮቕ የብልካ ወደይ፣ እምበር ጥዑም ዘይወጾ።" ኣየ! ብርሃን! ስለምንታይ እዮም እዞም ምንችቤ በብኽልተ ዝኸዱ ዝወደይ? እቲ ሓደ ምንባብ ስለ ዝኽእል፣ እቲ ሓደ ኸኣ ምጽሓፍ ጥራይ። እዚ ሽራጥ ሽራጥ ናይዞም ፖሊስከ እንታይ ማለት እዩ? ሓደ ሽራጥ ዘለዎ ከንብብ ዝኽእል እዩ። ክልተ ሽራጥ ዘለዎ የንብብን ይጽሕፍን። ሰለስተ ሽራጥ እንተልይዎ ኸኣ ምጽሓፍን ምንባብን ዝኽእል ሰብ ይፈልጥ ማለት እዩ። ኣየ! ብርሃን! ክልተ ዕዋላታት ብኣውቶቡስ እናኸድኩ ከለኹ፣ ሎሚ ፈተሪዶ መጺእኒ። እሞ ኸ ደኣ፣ መጀመርያ ከምዚ ቲኬት ዘይብለይ ዓይነት ኣጠማምታ ካብ ርእሰይ ክሳብ እግረይ ጠሚቱኒ። ደሓርከ? ክብል እቲ ዓርኩ ንኽፈልጥ ብምህንጣይ ሓተቶ። እንታይ ደኣኸ? ኣነ እውን ከምኡ ገይረ ጠሚተዮ። ኣየ! ብርሃን! ሓደ ግዜ ሓደ ተሳፋሪ ንኣብርሃ፣ "20 ግዜ ኣብዛ ኣደባባይ ኣዘውረኒ" በሎ። ኣብርሃ ከም ዝተኣዘዞ የዘውሮ። እቲ ተሳፋሪ ገንዘቡ ከፊሉ ይወርድ። ተሳፋሪ ምስ ከደ፣ ኣብርሃ ንድሕሪት እንተጠመተ፣ ሓደ ገዚፍ ቀልቀል ተኸሚሩ ይርአ እሞ፣ ብጣዕሚ ሓረቐ። ነታ ሓርኢ ኣብ ዝነበረታ ገዲፉ፣ እንታይ ክገብር ከም ዝሕሾ ንኽፈልጥ ናብቲ ጠበቓ ዓርኩ ይኸይድ። ፍቓዱ ስራሕ በዚሕዎ፣ እታ ጉዳይ ብዙሕ ኣየስተውዓለላን። ብታህዋኽ ገለ ናይ ሕጊ መጻሕፍቲ ድሕሪ ምግንጻልካ፣ ዝኾነ ይኹን ተሳፋሪ ሓዲግዎ ዝኸደ ኣቕሓ ክሳብ ሓደ ዓመት እንተ ዘይሓቲቱ ክትወስዶ ትኽእል ኢኻ ክብል ኣንበበሉ። ኣየ። ብርሃን። ኣብ ባቡር ክልተ ኣንስቲ፣ እታ ሓንቲ "መስኮት ክዕጾ ኣለዎ፣ እታ ካልኣይቲ ክኽፈት ኣለዎ" ክብላ ይቋየቓ ስለ ዝነበራ፣ ነቶም ገያሾ ረበሽኦም። ኣብ መንጎ ፈቶሪኖ ይመጽእ፣ ግን ንሱ እውን ነቲ ቆይቂ መፍትሕ ስኢንሉ ተሸገረ። ሓደ ዓቕሊ ዝሰኣነ ገያሻይ ሽዑ ከምዚ ኢሉ መኸሮ፣ "ሕጂ ንስኻ ነቲ መስኮት ትኸፍቶ እሞ፣ እታ ሓንቲ ትመውት፣ ብድሕሪኡ ነቲ መስኮት ትዓጽዎ፣ እታ ካልኣይቲ ትመውት፣ ሽዑ ንሕና ብሰላም ንጓዓዝ።" ኣየ። ብርሃን። ኣብ ሓንቲ ሜትሮ ናይ ከተማ ትሕቲ መሬት እትኸይድ ባቡር፣ ሓደ ዘሕዝን ገጽ ዝነበሮ ሰብኣይ ኮፍ ኢሉ ይጓዓዝ። ኣብ ፊቱ ኸኣ ክልተ ዕዋላ መሰልቲ ሰባት ተቐሚጦም ነበሩ። እቲ ሓደ ካብዞም ጉሒላታት ነቲ ብጻዩ ረኣዮ እሞ፣ ነዚ ሰብኣይ፣ "ስለምንታይ እዩ ዘሕዝን ኣጠማምታ ዘለዎ?" "ናይ ገንዘብ በርስኡ ስለ ዝተሰርቀ እዩ።" "ከመይ ጌርካ ትፈልጥ?" "ምሳይ ስለ ዘሎ።" ኣየ። ብርሃን። ኣብ ናይ በርሊን ኡባን፣ ትሕቲ መሬት ዝኸዳ ባቡራት ጀርመን፣ ሓንቲ ሰበይቲ ባኮ ሓዲጋ ክትወርድ ከላ፣ ሓንቲ ካልእ ሰበይቲ ትርእያ እሞ፣ ጸዊዓ ኣቕሓ ከም ዝረስዐት ትነግራ። ንሳ ኸኣ፣ "ረሲዐዮ ኣይኮንኩን፣ እዝስ ምሳሕ ናይ ሰብኣየይ እዩ። ንሱ ኣብቲ ጠፊኡ ዝተረኽበ ኣቕሑ ዝውሰደሉ ቦታ እዩ ዝሰርሕ" በለታ። ኣየ። ብርሃን። ሓደ ናይ ጽርግያ ሸቃጣይ መዘርገፊ ይሸይጥ ነበረ። "ክቡራትን ክቡራንን" ክብል ዓው ኢሉ፣ ነቶም ሓለፍቲ መገዲ ንኽስሕብን እቲ መዘርገፍ ጽቡቕ ምዃኑ ንኸርእን ብዙሕ ግዜ ንየማን ጸጋም ይለውያ። እቶም ሰባት ከኣ ብተገዳስነት ክርእዩ ጀመሩ። ሃንደበት ወያ መዘርገፍ ትንቀል፣ ክርትም ኢላ ትስበር። እቲ ጎራሕ ሸቃጣይ ከኣ ከይተዳህለ ነቲ ዝተሰብረሉ ክልተ ክፋል እንዳርኣየ፣ "ብውሽጡ እንታይ ከም ዝመስል ከኣ ረኣይዎ" በሎም። ኣየ። ብርሃን። ወተሃደር ንወተሃደር፣ "ንጎይታይ ኮሎኔል ከዛርቦም ዶ ምኸኣልኩ?" "ኣይትኽእልን ኢኻ። ደቂሶም እዮም።" "ሓሚሞም ድዮም?" "ኣይሓመሙን። ግን ሓንቲ በጻሒት ማሪኻቶም ኣላ።" ኣየ። ብርሃን። ሓለቓ ሚእቲ ጌታቸው ሰኺሩ ሓዲሩ ንጽባሒቱ፣ "ካፒተን ኣምለሱ ኣብ ዩኒፎርመይ ኣምሊሱለይ" ዝብል ጽሑፍ ኣተሓሒዙ ክዳውንቱ ክሓጽብሉ ነቶም ወተሃደራቱ ይህቦም። እቲ ሓጺቡ ዘምጽኣሉ ኸኣ ነዛ እትስዕብ ጽሕፍቲ ኣተሓሒዙ ኣቕረበሉ። "ጎይታይ ሓለቓ ሚእቲ፣ እቲ ጃኬትኩም ጥራይ ኣይኮነን ተምላስ ነይርዎ፣ ስሬኹም እውን ሽንቲ መሊኡ እዩ ነይሩ።" ኣየ። ብርሃን። ሓንቲ ሃገረሰብ ሰበይቲ ካብ ሓደ ከተማ ጀርመን ናብ ካልእ ከተማ ብባቡር ክትጓዓዝ ከላ ንሓደ ኣፍሪቃዊ ተዛርቦ። ካብ ፍራንክፈርት ኣይኮንኩምን፣ ሓቀይ ዶ?" ክትብል ትሓቶ። "ኣይኮንኩን። ካብ ሃምቡርግ እውን ኣይኮንኩምን?" "ኣይኮንኩን። ካብ ኮሎን እውን ኣይኮንኩምን?" "ኣይኮንኩን። ለካ እንዶ?" በለቶ። ኣየ። ብርሃን። ሓደ ጓሳ ንሓንቲ ሩባ ቅድሚ ምስጋሩ፣ "ኣምላኸይ ሓግዘኒ፣ እዚ ውሕጅ ከይወስደኒ" ኢሉ ጸሎት ድሕሪ ምግባሩ፣ ኣብቲ ሩባ ኣተወ። ክሰግሮ ምስ ቀረበ ኸኣ፣ "ዓኽ፣ ዋላ ብዘይ ሓገዝ ኣምላኽ እውን ምሰገርክዎ ነይረ" ኢሉ ዘረብኡ ክውድእን ተዓንቂፉ ውሕጅ ከጋፍዖን ሓንቲ ኾነ። ድሕሪ ብዙሕ ገልጠምጠም ድማ ኣብቲ ዝደለዮ ገምገም በጽሐ እሞ ፍርሃት ብዝተሓወሶ፣ "ኣንታ ፍቑር ኣምላኽ፣ ጸወታ እባ ኣይትፈልጥን ኢኻ" በለ ይበሃል። ኣየ። ብርሃን። ሓደ ወዲ ምስ ሕጽይቱ ኣብ መናፈሻ ፓርክ ክዛወሩ ከለዉ፣ እታ ጓል፣ "ኣንታ ጠምየ እምበር፣ ገለ ዝብላዕ ዶ የብልካን?" ትብሎ። "ኣለኒ እባ" ኢሉ ክልተ ሜለ የውጽእ እሞ ሓንቲ ይህባ። ንሳ ኸኣ ክትበልዕ ትጅምር። ሽዑ ንሱ ኸኣ ንኽበልዕ ሰንጢ ኣውጺኡ ነታ ካልኣይቲ ሜለ የቐርፋ። "ስለምንታይ ደኣ ትቐርፎ?" ኢላ ትሓቶ። "እንታይ ይመስለኪ? ኣቐድም ኣቢለ ሓንቲ ካብዘን ሜለታት ኣብዚ ናይ ሽቓቕ ጓሓፍ ወዲቓ ነይራ። ኣየነይተን ምዃና ስለ ዘይፈለጥኩ እየ ዝቐርፋ ዘለኹ" በላ። ኣየ። ብርሃን። ሓደ ጓሳ ንኣቦኡ፣ "ኣቦ፣ ንዓ ቀልጥፍ፣ እዘን ከብቲ ናይዞም ጎረቤትና ሓጹርና ጥሒሰን ሳዕርና ይበልዓ ኣለዋ" ክብል ጠርዐ። "ኣይትሕረቕ፣ ጸላኢኻ ይሕረቕ ዝወደይ፣ መሕለቢ ኣምጺእካ ጥራይ ሕለበን።" ኣየ። ብርሃን። ሸቃጣይ ንሓደ ሰብኣይ ሓንቲ ጽብቕቲ ላም ሸጠሉ። ዓዳጋይ ነታ ላም ንገዝኡ ክወስዳ ከሎ እንተረኣያ ቁሩብ ትሕንክስ። ስለዚ ንድሕሪት ናብቲ ሸቃጣይ ተመሊሱ ኸኣ ብዛዕባኡ ይውከሶ። ሸቃጣይ፣ "ስማዕ እስከ፣ ንኸተዛውራ ድየ ሸይጠልካ?" ኣየ። ብርሃን። ሰለስተ ብሓደጋ ዝሞቱ ሰባት ኣብ ቅድሚ መልኣኽ ቀረቡ እሞ፣ መልኣኽ ከኣ፣ "ሎሚ ኣብ መንግስተ ሰማያት ንሓደ ሰብ ጥራሕ ዝኸውን ቦታ ስለ ዘሎ፣ ካብ ሰለስቴኹም እቲ ዝኸፍአ ኣማውታ ዝሞተ ክኣቱ ክፍቀደሉ እዩ" ብምባል ኣማውትኦም በብሓደ ክነግርዎ ኣዘዞም። ቀዳማይ፣ "ሰበይተይ ይጥርጥራ ስለ ዝነበርኩ፣ ሎሚ ረፍዲ ኣብ ናይ ስራሕ ሰዓታት ተመሊሰ ተሓቢኤ ንውሽጢ ገዛ ኣተኹ እሞ፣ ሰበይተይ ኣብ ዓይኒ ምድሪ ስለ ዝነበረት ነቲ ገዛ ክፍትሽ ጀሚረ። ጽንሕ ኢለ ኸኣ ካብቲ ቴራሶ ድምጺ ሰማዕኩ። እንተ ረኣኹ ኸኣ ከምቲ ዝጠርጠርክዎ ሓደ ሰብኣይ ኣብኡ ተንጠልጢሉ ጸንሓኒ። ብሕርቕርቖት ዝኣክል ከኣ ደፊኤ ካብቲ ኣብ ሳልሳይ ደርቢ ዝርከብ መንበሪና ኣውደቕክዎ። ኣብ መሬት ወዲቑ ስለ ዘይሞተ ፍሪጅ ኣብ ልዕሊኡ ብምድርባይ ጨፍሊቐ ቀቲለዮ። እንተኾነ ሽዑ ንሽዑ ስለ ዝተጠዓስኩ ህይወተይ ባዕለይ ብሽጉጥ ኣሕሊፈያ" በለ። እቲ ካልኣይ ብወገኑ፣ "ኣነን እዚ ክዛረብ ዝጸንሐ ሰብኣይን ኣብ ሓደ ህንጻ ኢና ንነብር። ኣነ ኣብ ሓሙሻይ ደርቢ፣ ንሱ ኸኣ ኣብ ሳልሳይ ደርቢ። ሎሚ ረፍዲ ኣብቲ ኣብ ገዛይ ዝርከብ ቴራሶ ስፖርት እናሰራሕኩ ከለኹ፣ ሃንደበት ይወድቕ እሞ ኣብ ቴራሶ ናይዚ ሰብኣይ እዚ ይንጥልጠል። እዚ ሰብኣይ እዚ ኸኣ ቤን መጺኡ ከይተባህለ ደፊኡ ንመሬት ኣውዲቑኒ። ጸኒሑ እውን ብዓባይ ፍሪጅ ጨፍሊቑ ቀቲሉኒ" ይብል። መልኣኽ፣ "ንስኻኸ?" ክብል ነቲ ሳልሳይ ምስ ሓተቶ፣ እቲ ሳልሳይ ርእሱ ብምድናን፣ "ኣነ ደኣ ኣብታ ውሽጢ ፍሪጅ ነይረ" በለ። ኣየ። ብርሃን። ኣፍቃሪተይ ገዚፍ ወዲ እየ ዝፈቱ እናበለት፣ ከግዝፈኒ ዝኽእል መግቢ ዘይትቕርቦ የብላን። ግድን ክበልዕ ከኣ ትግድደኒ። ገሊኡ ዓይነት መግብታት ዘይፈትዎን ዘይሰማምዓንን ስለ ዝኾነ፣ ኣብ ምብላዕ እውን የሐጉሳ የለኹን። እንተ ዘይረጒደ ኣባይ ዘለዋ ፍቕሪ ክጎድል ከም ዝኽእል እያ እተተንብሃለይ ዘላ። ማራ ዘኽፍአ ቅጥኒ ኸኣ ኣይኮነን ዘለኒ። ክብደተይ 66 ኪሎ ግራም እዩ። ካብዚ መጻወድያ ናይ ኣፍቃሪተይ ብኸመይ እየ ክናገፍ? ብምብላዕ ጥራሕ? ሓውኹም ዓብዱረዛቕ ኣድም እየ።